ምዕራፍ 10። መልኣኽን ንእሽቶ መጽሓፍን። ቁጽሪ 1። ካልእ ብርቱዕ መልኣኽ ከኣ ደበና ተወንዚፉ ካብ ሰማይ ክወርድ ከሎ ርኤኹ። ኣብ ልዕሊ ርእሱ ኸኣ ቀስቲ ደበና ኣሎ፣ ገጹ ድማ ከም ጸሓይ እዩ፣ ኣእጋሩ እውን ከም ኣዕኑድ ሓዊ እየን። ኣብ ኢዱ ኸኣ ሓንቲ ንእሽቶ ግንጽልቲ መጽሓፍ ኣላቶ። ነታ የማነይቲ እግሩ ኣብ ባሕሪ ረገጸላ፣ ነታ ጸጋመይቲ ድማ ኣብ ምድሪ ረገጸላ። ከም ዝጓዝም ኣንበሳ ኸኣ ዓው ብዝበለ ድምጺ ጨደረ። ምስ ጨደረ ኸኣ እቶም ሸውዓተ ነጎዳታት ብድምጾም ተዛረቡ። እቶም ሸውዓተ ነጎዳታት ምስ ተዛረቡ፣ ኣነ ክጽሕፍ ደለኹ። ካብ ሰማይ እውን ነቲ እቶም ሸውዓተ ነጎዳታት እተዛረብዎስ ሕተሞ ኣይትጽሓፎ ዝብል ድምጺ ሰማዕኩ። ቁጽሪ 5። እቲ ኣብ ባሕርን ኣብ ምድርን ደው ኢሉ ዝርኤኽዎ መልኣኽ ድማ ንየማነይቲ ኢዱ ናብ ሰማይ ኣቢሉ ዘርግሓ እሞ፣ ብመዓልታት ድምጺ እቲ ሻውዓይ መልኣኽ ንሱ መለኸት ክነፍሕ ምስ ተዳለወ፣ እቲ ምስጢር ኣምላኽ ከኣ ከምቲ ነቶም ባሮቱ ነቢያት ዘበሰሮም ሽዑ ክፍጸም እዩ እምበር፣ ደጊምሲ ዘመን ኣይክኸውንን እዩ ኢሉ በቲ ንሰማይን ኣብኡ ዘሎን ንምድርን ኣብኣ ዘሎን ንባሕርን ኣብኣ ዘሎን ዝፈጠረ ንዘለኣለም ኣለም እውን ህያው ኮይኑ ዝነብር መሓለ። ቁጽሪ 8። እቲ ካብ ሰማይ ዝሰማዕክዎ ድምጺ ኸኣ፣ "ኪድ እሞ ነታ ኣብ ኢድ እቲ ኣብ ባሕርን ምድርን ደው ኢሉ ዘሎ መልኣኽ ዘላ ንእሽቶ ግንጽልቲ መጽሓፍ ውሰዳ" ኢሉ ከም ብሓድሽ ምሳይ ተዛረበ። ናብቲ መልኣኽ ከይደ ድማ፣ "ነታ መጽሓፍ ሃበኒ" በልክዎ። ንሱ ኸኣ፣ "ውሰዳ እሞ ብልዓያ፣ ንኸብድኻ መሪር ክትገብሮ እያ፣ ኣብ ኣፍካ ግና ከም መዓር ጥዕምቲ ክትከውን እያ" በለኒ። ነታ ንእሽቶ መጽሓፍ ከኣ ካብ ኢድ እቲ መልኣኽ ወሲደ በላዕክዋ። ኣብ ኣፈይ ከም መዓር ጠዓመትኒ። ምስ በላዕክዋ ግና ከብደይ መረረ እሞ፣ ከም ብሓድሽ ከኣ ኣብ ልዕሊ ብዙሓት ህዝብታትን ኣህዛብን ቋንቋታትን ነገስታትን ክትንበ ይግብኣካ እዩ ተባህለለይ።